ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ቸልሲ ንጉዳይ ብልቓሕ ምስኣ ዝጸንሐ ማቴዮ ኮቫዚች ቀልጢፋ ከተፍልጥ ትሕተት ምህላዋ ተገሊጹ። ተጻወትቲ ከይትገዝእ ተኣጊዳ ዘላ ክለብ ቸልሲ ሓድሽ ኣሰልጣኒኣ ክኸውን ትጽቢት ተገይሩሉ ዘሎ ፍራንክ ላምፓርድ ነዚ ክሮኤሽያዊ ተጻዋታይ ዝደልዮ እንተኾይኑ ዝተፈልጠ ነገር ብዘይምህላውያ ኣብ መዋጥር ኣትያ ዘላ። ዝሓለፈ ዓመት ብስሩዕ ከሰልፎ ዝጸንሐ ማውሪዚዮ ሳሪ ኣብ ጁቬንቱስ ይደልዮ ብምህላው ድማ ማድሪድ ንቸልሲ ቅድሚ 1 ሓምለ መደባ ከተፍልጣ ተህውኻ ምህላዋ እዩ ዝግለጽ። ኡራጋዊ ኣጥቃዓይ ሉዊስ ሱዋሬዝ ሃገሩ ኣንጻር ቺለ ኣብ ዘካየደቶ ጸወታ ሓላው ውልዳት ቺለ ኩዕሶ ብኢዱ ሒዝዋ ብምባል ፍጹም ቅላዕ ብምሕታቱ ኣቓልቦ ስሒቡ። ኣብ ሜዳ ብዘርእዮ መጠኑ ብዝሓለፈ ተቓላሲ ባህርያት ንመጋጥምቱ ኣዝዩ ኣሸጋሪ ምዃኑ ዝእመነሉ ሉዊስ ሱዋሬዝ ኣንጻር ሓላው ውልዳት ፊት ንፊት ኣብ ዝገጠመሉ እዩ ናብ ኣእዳዉ እናመልከተ ንዳኛ ፍጹም ቅላዕ ክህቦ ክሓትት ተራእዩ። ትሕቲ ዕድመ ግጥማት ኩዕሶ እግሪ ዩሮፕያን ቻምፒዮንሺፕ ጸወታታቱ ኣብ ምስልሳል ይርከብ ኣሎ። በዚ መሰረት ኣብዚ ክሳብ ሕጂ ዝተኻየዱ ግጥማት ሒደት ሃገራውያን ጋንታታት እየን ናብ ኣውዲቕካ ምሕላፍ በጺሐን ዘለዋ። ከም መቐጸልታ ናይዚ ድማ ሮማንያን ፍራንስን ተራኺበን ወሳኒ ጸወተአን ኣብ ናይ ኢጣልያ ሜዳ ቺቺና ኣካየዳ። ኣብዚ ካብ ፈተነ ሓሊፉ ሸቶ ዘይተራእየሉ ጸወታ ባዶ ባዶ እዩ ተዛዚሙ። ድሕሪ እቲ ግጥም ሮማናውያን ሓጎሶም ፍጹም ክጻወሩ ኣይከኣሉን። እዚ ስለ ዝኾነ ድማ ፈንጠዝያኦም ብዝተፈላለየ ፍጻሜታት ክገልጽዎ ኣብ ዝጀመሩሉ እዋን ሓንቲ ካብ ደገፍቲ ናይታ ናብ ዝቕጽል ዙርያ ምሕላፋ ዘረጋገጸት ሮማንያ ዝኾነት ኣደዳ ናይቲ ዘይቅርዑ ጽምብል እያ ኮይና። እዚ ማለት ገጻ ብደም ተጨማሊቑ፣ ብዘይካዚ ኣብቲ ህሞት ዘይስነ ስፖርታዊ ተግባር ዝፈጸመ ካልእ ደጋፊ ሃገራዊት ጋንታ ሮማንያ እውን ብሓለዋ ጸጥታ ስነ ስርዓት ከም ዝተሓዝ ተገይሩ። እዚ እናሃለወ ግን ደገፍቲ ሃገራዊት ጋንታ ፈረንሳ ነቲ ዝነበረ ጥራዕራዕ ክጻወርዎ ብዘይምኽኣሎም ናብ ባእሲ ስለ ዘምርሐ ዋዕዋዕታ እኳ ኣርእዮም እንተነበሩ፣ ነቲ ኩነታት ብደቂቕ ዝዕዘብዎ ዝነበሩ ኣካላት ግን መልክዑ ከይቀየረ ኣዘሓሒሎሞ። ከምዚ ትዕዘብዎ ዘለኹም ተጻወትቲ ናይታ ብምዕግርጋራ ግዳይ ከይትኸውን ኣስጊኣ ዘላ ሮማንያ ንኣሰልጣኒኦም ናብ ላዕሊ ሰማይ ክስንድውዎን ኣብ ዓይኒ ካሜራ ኣትዮም እዮም። ዋይና ጤባ፣ እዝስ ምስ እንታይ ኮን ይቑጸር ይኸውን? ምስ ሓጎስ ዶ ዋላስ ምስ ጽጋብ ንዝብል ሕቶ ድማ ጽባሕ ሓሙስ ምስ ጀርመን ብእተካይዶ ወሳኒ ጸወታ ክፍለጥ እዩ። ሮማንያ ናብዚ ደረጃ ክትበጽሕ ዝኸኣለት ኣቐዲማ ኣብ ናይ ምድብ ጸወታኣ ብዝዋህለለቶ ነጥቢ እያ። ዝበለጸ ተጻዋታይ ኩዕሶ እግሪ ዓለምና ብምዃን ብብዝሒ ንሽልማት ባሎን ዲኦር ዝበቕዐ ፖርቱጋላዊ ክርስቲያኖ ሮናልዶ ኣብዚ ሕጂ እዋን ምስ ስድርኡ ብምዃን እዩ ናብ ዝተፈላለያ ሃገራት ብምጉዓዝ ናይ ዕረፍቲ ግዜኡ ኣብ ምሕላፍ ዝርከብ። እቲ ብዝተፈላለያ ማዕከናት ዜናታት ዓለምና ዝሰፍሐ ሸፈነ ዝግበረሉ ኣብ መስመር ምጥቃዕ ዝስለፍ ተጻዋታይ ዘሎን ዘየለን እተን ብዘይ ዕረፍቲ ብዛዕባኡ ዝጽሕፋን ዘይወግዓውያን መርበባት ሓበሬታታት ባብ ከይረኽባ ካብ ዝብል ክልሰ ሓሳብ ተበጊሱ ንሰራሕተኛታት ናይቲ ዝተቐመጦ መንበሪ ኣብ ምዕራባዊ ወገን ዝርከብ በዓል ሓሙሽተ ኮኾብ ሆቴል ብኮሳ ናቫሪኖ ብዝብል ስም ዝፍለጥ 18,000 ዩሮ ዝበጽሕ መጠነ ገንዘብ ብመልክዕ መቑሽሽ ከም ዝሃቦም ኣብ ናይ ትማሊ ዜናና ተኸታቲልኩሞ ነይርኩም ኢኹም። ይኹን እምበር እዚ ፖርቱጋላዊ ክሪስቲያኖ ሮናልዶ ነዚ ናይ ዕረፍቲ ማለት ምዝንጋዕ እዋን ምስ ኣርባዕተ ደቁን ማለት ወዲ 9 ዓመት ኮይኑ ዘሎ ክሪስቲያኖ ሮናልዶ ጁኒየር፣ 2 ዓመት መሊኦም ዘለዉ ማናቶ ዝኾኑ ማሪዮን ማቲዮን ጓል 1 ዓመት ንእሽቶ ሕቋፍ ጓሉን ምስኡ ይርከቡ። ኣብዚ እዋን እዚ ምስኡ ጥዑም ህይወት ተስተማቕር ዘላ ዓርኩ ጆርጂና እውን ኣካል ናይታ ስድራ ቤት እያ። ይኹን እምበር ኣብ ዝቐጸለ ናብ ፈረንሳ መንገዱ እዚ ምስ ክለብ ሴሪኣ ኢጣልያ ጁቬንቱስ ዝርከብ ፖርቱጋላዊ ተጻዋታይ ምስ ጆርጂና ሮድሪገዝ እናተሰዓዓመ እንከሎ፣ ብዘይካዚ ኣብ ሕቑፉ የእትይዋ እንከሎ ዘርኢ ስእልታት ካብ ምዝርጋሕ እተን ማዕከናት ዜና ኣየዕረፋን ዘለዋ። ጆርጂና ሒዛቶ ብዘላ ቅርጺ ሰብነት ክሪስቲያኖ ሮናልዶ ብፍቕራ ከም ዝተማረኸ ይሕበር። ይኹን እምበር እታ ሞዴል ምዃና ዝሕበረላ ጓል ኣንስተይቲ ምናልባት ምስኡ ጀሚራቶ ዘላ ዝምድና ገንዘቡ ክትበልዕ ከይትኸውን ብዝብል ስግኣት እውን ኣሎ። ኣብ ከተማ ባርሴሎና ዝርከብ ፋብሪካ ቢራ ንስም ተኸላኻሊ ባርሴሎና ጀራርድ ፒከን ንባሎን ዲኦር ክዕወተሉ ዝኸኣለ ተኸላኻሊ ፍራንሲስ ቢከንባወር ብምውሳብ ሓድሽ ቢራ ዘርጊሖም። እዚ ብፒከንባወር ተሰምዩ ዘሎ ቢራ ካብ ጀርመን ብዝመጸ ዝተመርጸ ስገምን ኣብ ካታሎንያ ዝርከብ ዝተጠበ ማይን ብምጥቃም ዝተሰርሐ ምዃኑ ተፈሊጡ። እቲ ቢራ ንኽስራሕ ካብ ዘኽኣሉ ዝኾነ ኦሪየል ሰናርት ደገፍቲ ፒከ ኢና፣ እዚ ድማ ክብሩ ንምግላጽ ዝገበርናዮ ክብል ተዛሪቡ። ብራዚላዊ ኮኸብ ተጻዋታይ ኔይማር ጁኒየርስ ኣብ ደሞዙ ዓቢ ምጉዳል ብምግባር ምስ ባርሴሎና ን5 ዓመታት ንምጽናሕ ውልቃዊ ስምምዕ ከም ዝገበረ ተገሊጹ። ምስኡ ጥቡቕ ዕርክነት ንዘለዎ ሊዮነል ሜሲ ናይ ዕለተ ልደት ምንዮት ኣብ ኢንስታግራም ድሕሪ ምዝርግሑ ንናይ ምስግጋሩ ወረታት ነዳዲ ዝደፍኣሉ ኔይማር ዘይከምቲ ምስ ፒኤስጂ ዝኽፈሎ ዘሎ 36 ሚልዮን ኤሮ ኣብ ባርሳ ልክዕ ከምቲ ቅድሚ ምውጽኡ ዝኽፈሎ ዝነበረ ማለት 24 ሚልዮን ኤሮ ክኽፈል እዩ ተሰማሚዑ ዘሎ። እንተኾነ እቲ ዝዓበየ ብድሆ ኮይኑ ዘሎ ባርሴሎናን ፒኤስጂን ብዘለወን ሕማቕ ዝምድና ብዛዕባ እዚ ጉዳይ ብመንጎኝነት ክረዳድኡ ከም ዝደልዩ ይግለጽ ምህላው እዩ። ኣብ ቀረባ እዋን ብቀጠራውያን ኣውፈርቲ ክትውነን ትዳሎ ዘላ ምስ ኣሰልጣኒያ ራፋ ቤኒተዝ ከም ዝተፈላለየት ዝሓበረት እንግሊዛዊት ክለብ ኒውካስል ዩናይትድ ስማ ምስ ዓበይቲ ኣሰልጠንቲ ዓለም ይተሓሓዝ ኣሎ። ቅድሚ ሳምንታት ዝብርሃኒ ሜዳ ክብል ክዓዊተሉ ንዘይፈልጥ ሜዳ ሳን ጄምስ ፓርክ ከም ዝብህግ ዝገለጸ ሞሪኖ ቁጽሪ ሓደ ተደላይ ኮይኑ እታ ክለብ ንታሪኻዊ ኣሰልጣኒ ኣርሰናል ነበር እውን ኣርሰን ቨንገር ኣብ ዝርዝራታ ኣእትያቶ ምህላዋ ተገሊጹ። ብዘይካዚ ምስ ሌስተር ሲቲ ታሪኽ ዝሰርሐ ክላውዲዮ ራኔሪ ካልእ ኢጣልያዊ ጄናሮ ጋቱሶን ስሞም ምስዛ ጋንታ ክተሓሓዝ ጀሚሩ ኣሎ። ክለብ ቸልሲ ምስ ናይ ቅድም ተጻዋታያ ፍራንክ ላምፓርድ ክትዘራረብ ካብታ ዝዕልማ ዘሎ ደርቢ ካውንቲ ቀጠልያ መብራህቲ ተወሊዕላ። ድሕሪ ምውጻእ ማውሪዚዮ ሳሪ ንውዕይቲ ኩርሲ መሰልጠኒኣ ኣብ ሃሰው ትብለሉ ዘላ ቸልሲ ኣዒንታ ኮሊለን ኮሊለን ኣብ ፍራንክ ላምፓርድ ጥራሕ ይዓለባ ምህላውን ነዚ ኮኸብ ኣከፋፋሊኣ ነበር ኣብ ቀረባ መዓልታት ብወግዒ ክትቆጽሮ ትጽቢት ኣሎ። ብዛዕባ ደቂ ኣንስትዮ ዝሕለቕ ማሕበር ውድብ ሕቡራት ሃገራት ንደሞዝ ሊዮነል ሜሲ ከም ኣብነት ንምውሳድ ኣብ መንጎ ደቂ ተባዕትዮን ደቂ ኣንስትዮን ንዘሎ ፍልልይ ክመዓራረ ጸዊዑ። እቲ ማሕበር ሊዮነል ሜሲ ኣብ ዓመት ካብ ደሞዝን ምቑሽሽን ዘእትዎ 84 ሚልዮን ዶላር ምስቲ ኣብ ኩሉ ሊጋት ደቂ ኣንስትዮ ኣሜሪካ ዝሳተፋ ተጻወቲ ዝኽፈልኦ ማለት 42 ሚልዮን ዶላር ብምንጽጻር እዩ። ሓደ ተጻዋታይ ዕጽፊ ኣብ ሸውዓተ ሊጋት ዝተሳተፋዩ ተጻወቲ እዩ ዝኽፈል ዘሎ። ስለዚ ኣብዚ ዋንጫ ዓለም 2019 ዝካየደሉ ዘለዋ ግዜ ደቂ ኣንስትዮ ማዕረ ክፍሊት ንክኽፈላ ንሓግዝ ክብል እዩ እቲ ማሕበር ኣብ ናይ ፌስቡክ ሕሳቡ ጽሒፉ። ምስ ሃገሩ ጊኒ ኣብ ዋንጫ ኣፍሪቃ ንምስታፍ ኣብ ግብጺ ዝርከብ ኣከፋፋሊ ሊቨርፑል ናቪ ኬይታ ግብጻዊ መሓመድ ሳላሕ ከም ዓቢ ሓዉ ከም ዝከናኸኖ ተዛሪቡ። ቁኑዕን ጻዕራምን ሰብ እዩ፣ ጂምናዝዩም ኣብ ዝሰርሓሉ እዋን እውን ወትሩ ምስ ጸዋዓኒ እዩ። ከምዛ ንእሽተይ ሓዉ እዩ ዝከታተለኒ ክብል ኬይታ ይዛረብ። ባርሴሎና ቅድሚ 1 ሓምለ ካብ ሽያጥ ተጻወትታ ማለት 70 ሚልዮን ኤሮ ንምእካብ ምስ ግዜ ትቀዳደም ምህላዋ ተገሊጹ። ንራፊንያ፣ ደኒስ ሱዋረዝን ሓላው ልዳት ሰሊሰንን ናብ ቫሌንሽያ፣ ንኣንድረ ጎመዝ ድማ ናብ ኤቨርተን ንምፍናው ተቓሪባ ዘላ ባርሴሎና ክሳብ 1 ሓምለ ንዘለውዋ ተጻወትቲ ብምፍናው ንፋይናንሳዊ ሕሳባ ኣጻፊፋ ሓደስቲ ተጻወትቲ ከተፈርም እያ መዲባ ዘላ። ኣርሰናል ፍርቂ ናይቲ ብሓለፍታ ተሰሊዕላ ዘሎ ባጀት ንስኮትላንዳዊ ተኸላኻሊ ኬራን ቴርኒ ከተውጽኣሉ መዲባ ምህላዋ ተገሊጹ። ምስ ሴልቲክ ዝጻወት ዘሎ ቴርኒ ብክለቡ 25 ሚልዮን ፓውንድ እዩ ተተሚኑ ዘሎ። ብዘይካዚ ኣከፋፋሊ ክለብ ኣርሰናል ሉካስ ቶሬራ ኣብ ጋንትኡ ሕጉስ ምህላው ብምዝራቡ ኣርሰናል እፎይ ክትብል ክኢላ ኣላ። ብናይ ቅድም ዓላሚኡ ዝነበረ ጃን ፓውሎ ትእለ ዘላ ኤሲ ሚላን ኣብ ተጻዋታይ ተገዳስነት ኣሕዲራ ዘላ እያ። እንግሊዛዊት ክለብ ብራይተን ንቤልጂማዊ ሊዮናርዶ ትሮሳርድ ብ18 ሚልዮን ኤሮ ከም ዘፈረመቶ ብወግዒ ገሊጻ። ብራይተን ነዚ መንእሰይ ተጻዋታይ ካብ ቤልጂማዊት ክለብ ጌንክ እያ ኣፈሪማቶ። ምስ ሃገሩ ኣብ ኮፓ ኣሜሪካ ተጸሚዱ ዘሎ ጄምስ ሮድሪገዝ ምስ ኣሰልጣኒኡ ዚነዲን ዚዳን ከም ዘይተራኸበን ብዛዕባ ምስ ናፖሊ ዘለዎ መጻኢ ከም ዘይፈልጥን ተዛሪቡ። ድላይ ካርሎስ ኣንቸሎቲ ምዃኑ ፕሬዚደንት ናፖሊ ዝገለጸ ጄምስ ምስታ ጋንታ ብልቓሕ ክጽንበር ከም ዝኽእል እዩ ዝግለጽ። ጁቬንቱስን ቀንዲ ዓርኩ ምዃኑ ዝንገረሉ ክሪስቲያኖ ሮናልዶ እውን ንጉዳይ እዚ ኣጥቃዓይ ኣብ ማእከል እናከፋፈለ ዝጻወት ፈጠራዊ ኣከፋፋሊ ዝከታተሉ ዘለዉ እዮም። ማቲያስ ደሊኽት ምስ ባርሳ ንኽፍርም መስዋእቲ ክኸውን እዩ ክበሃለሉ ዝኸረመ ሳሙኤል ኡምቲቲ ምስዛ ካታሎናዊት ጋንታ ምጽዋትን ኣብ ከተማ ባርሴሎና ምቕማጥን ንላዕሊ ሕልሚ ከም ዘይብሉ ገሊጹ። ኡምቲቲ ንናይ ኩሉ ናይ ምውጻእ ወረታት ክነጽጎ ምጽንሑን ምስ ባርሳ ክቕጽል ምዃኑን ምግላጹን ይፍለጥ። ብዘይካዚ ባርሴሎና ንውልዶ ተጻዋታይ ቢላል ሑሰይኒ ካብ ፈረንሳዊት ናንሲ ንምፍራሙ ተቓሪባ ምህላዋ ተገሊጹ። ባርሳ ነዚ ወዲ 18 ዓመት ተጻዋታይ ልዑል ተገዳስነት ኣሕዲራ ምህላዋ እዩ ዝግለጽ። ማንቸስተር ዩናይትድ ንእንግሊዛዊ ሃሪ ማጓየር ንምፍራም ሓያል ተጻብኦ ክገጥማ ምዃኑ ናይ ቅድም ተጻዋታያ ጋሪ ኔቪል ኣጠንቂቑ። ብዙሓት ጋንታታት ንሓደ ተጻዋታይ ይጥምታ ኣለዋ። ስለዚ ንዩናይትድ ዓቢ ዕዮ ክሓታ እዩ ክብል እቲ ናይ ቅድም ተኸላኸላይ ይዛረብ። ኔቪል ብዘይካዚ ህላወ ፖል ፖግባ ንዩናይትድ ጽቡቕ እኳ እንተኾነ ንኽኸይድ ድላይ ምስ ዝህልዎ ግን ክትሰዶ ምዒዱ። ኣቐዲማ ግን ቅያሩ ዝኾነ ተጻዋታይ ክትሕዝ ከም ዘላ እውን ተዛሪቡ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።